ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ናይ ሎማዓንቲ መደብና ሰሙናዊ መደብ ጉዳይ ዛዕባታት ኤርትራ ሒዝናልኩም ቀሪብና ኣለና። ሎሚ ምናልባት ፍልይ ዝበለ ክህልወና እዩ። ንሱ ከዓኒ ከምቲ ትፈልጥዎ ሮሞዳን ይኣቱ ስለ ዘሎ፣ ሮሞዳን ብኸመይ ንቕበሎ ዝብል፣ እዚ ወርሒ እዚ ናይ ጾም ወርሒ፣ መቕፊራ፣ ምሕረት፣ ይቕሬታን ረድኤትን ንገብረላ ወርሒ፣ ፍቕርን ተቐባልነትን እንረኽበላ ወርሒ፣ ብሓጎስን ብዓቢ ሃረርታን ክንቅበሎ ዶ ኣይግባእን? ናይ ሎምን ናይ ዝሓለፈን ልምድታት ከመይ ነበረ? ብዛዕባ እዚ ጉዳይ እዚን ካልእን ተወሳኺ ነገራትን ምስ ክቡራት መሻይኽ ሸኽ ብርሃን ስዒድ ከምኡ እውን ሸኽ መሓመድ ዓብደላ ኣብ ስቱድዮ ኣለዉ። ሰላም ዓለይኩም ወረሕመቱላሂ ወበረካቱ መሻይኽ። وعليكم السلام ورحمة الله وبركاته. أهلا وسهلا ومرحبا بكم. መጀመርያ እንኳዕ ደሓን መጻኹም። ከምኡ እውን እንሻኣላህ ረቢ ካብቶም ዝጾሙ ግበረና እዚ ዓመት እዚ። ኣሚን። ብዛዕባ ሮሞዳን ክንዛረብ ከለና፣ ሮሞዳን ብፍላይ ድማ ንተዓዘብቲ ብዛዕባ ሮሞዳን ሕጽር ዝበለ መብርሂ ንኽንህቦም፣ እዛ ቅድስቲ ወርሒ እዚኣ እንታይ እያ? እዛ ወርሒ እዚኣ ሸህር ሮሞዳን ብመን ክጅምር? ብዓቢ ሓወይ። ሸኽ መሓመድ ዓብደላ። أنا تنازلي. تفضل أبشر. شيخ برهان، تفضل. ናባኻ መጽእ ኣላ፣ ኢንሻኣላህ። طيب. ኢንሻኣላህ። بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد. رب العالمين سبحانه وتعالى ንዝደለዮ ካብ ወዲ ሰባት የኽብር ብዝያዳ፣ የብልጽ፣ ንዝደለዮ ድማ ካብ ቦታታት ከኣ ዝተፈላለየ የብልጽ፣ ንዝደለዮ ድማ ካብ ግዜ ከኣ የብልጽ። ካብቶም ደቂ ሰባት ዘብለጾም ክቡር ጎይታ፣ الأنبياء والرسل። ካብቶም ሩሱል ድማ ረቢ ስብሓነ ወተዓላ ሓሙሽተ ከኣ ሰባት ካብኣቶም أولي العزم من الرسل ኢልዎም። እሶም ድማ ሰይድና መሓመድ ሰለላሁ ዐለይሂ ወሰለም፣ ሰይድና ኢብራሂም፣ ሰይድና ሙሳ፣ ሰይድና ዒሳ፣ ሰይድና ኑሕ عليهم جميعا وعلى نبينا أفضل الصلاة وأتم التسليم። ካብቲ ዝበለጸ ቦታታት ድማ መካ المكرمة፣ إن أول بيت وضع للناس للذي ببكة مباركا، وهدى للعالمين. هدى للناس وهدى للعالمين. وهدى للعالمين. فيه آيات بينات مقام إبراهيم. ከምኡ እውን ሰይድና መሓመድ عليه الصلاة والسلام ኢሎም፣ اللهم حرم المدينة كما حرمت مكة، كما حرم إبراهيم مكة. ከምኡ ኸዓ ረቢ ስብሓነ ወተዓላ ኢሉ ንቤተ ልመቅደስ፣ سبحان الذي أسرى بعبده ليلا من المسجد الحرام إلى المسجد الأقصى الذي باركنا حوله. ፈዘን ሰለስተ ዓድታት እዚኣተን መካ፣ መዲና፣ ቤተ ልመቅደስ እዚኣተን ሕጂ ቅዱሳትን ብሉጻትን እየን ካብ ዝተፈላለየ ቦታ። ከምኡ እውን ክቡር ጎይታና ንግዜ እውን ኣኽቢሩ ክቡር ጎይታና፣ 10 መዓልቲ ካብ ዝልሕጃ ክቡራት እየን፣ ብሉጻት እየን። ከምኡ ከዓኒ መዓልትታት ናይ ዝልሕጃ ክበልጻ እንከለዋ፣ ለይትታት ድማ፣ ለይቲ ናይ ረመዳን ከኣ ክቡር እዩ። ወሻህር ረመዳን ከኣኒ ረቢ ስብሓነ ወተዓላ ካብ ኩሉ ኣዋርሕ ኣብሊጽዎ ክቡር ጎይታ። ሕጂ ካብዘን ኣዋርሕ እውን 12 ወርሒ፣ إن عدة الشهور عند الله 12 شهرا في كتاب الله منها أربعة حرم. ነተን ኣርባዕተ ሕሩም ግን ረቢ ስብሓነ ወተዓላ ኣብሊፅወን ክቡር ጎይታ። ካብዘን ኩለን ኣዋርሕ ድማ ዝበለፀ ወርሒ ኮይኑ ዝርከብ ዘሎ ወርሒ ረመዳን። ንምንታይ ረቢ ስብሓነ ወተዓላ ኣኽቢርዎ? لأن ረቢ ስብሓነ ወተዓላ ኢሉ شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. ሕጂ እቲ ብልፀት ናቱ ብኸመይ ወሪዱ፣ ብኸመይ እዩ ኮይኑ? ብሰበብ ቁርኣን ከሪም ስለ ዝወረዶ ኣብዚ ወርሒ እዚ ረቢ ስብሓነ ወተዓላ ንዕኡ ንክነመስግን፣ ወርሒ ረመዳን ክንፀውም ፈርዲ ገይርልና። ለኣኑ ቁርኣን ከሪም ካብ ሕማቕ ናብ ቅኑዕ መንገዲ ይመርሓካ፣ ካብ ሓዊ ጀሃነም ናብ ጀና ድማ የእትወካ። በዚ ምኽንያት እዚ ዓብዪ ንዕማ ስለ ዝኾነ ረበል ዓለሚን شهر رمضان الذي أنزل فيه القرآن፣ ቁርኣን ስለ ዝወረደሉ ወርሒ ስለ ዝኾነ፣ ዋጅብ ኮነኩም ኣሎ ክትፀሙ ብለና ኣሎ ክቡር ጎይታ። በል ወርሒ ረመዳን ከምዚ ኩልና ክንፀሙ ከለና ነታ ለይቲ ዝወረዳ መዓልቲ ድማ፣ ወርሒ ረመዳን ንሳ እንታይ እያ? ለይለተል ቀድር። ረበል ዓለሚን ኣወል ግዜ ክሰድድ እንከሎ ንጅብሪል ዓለይሂ ሰላም ወሰይድና ሙሓመድ ሰለላሁ ዐለይሂ ወሰለም ኣብ ጀበል ኑር እንከለዉ ኣብ ጋር ሒራ፣ ረቢ ስብሓነ ወተዓላ ኢሉ ኣብ ክቡር ቁርኣኑ اقرأ باسم ربك الذي خلق، خلق الإنسان من علق، اقرأ وربك الأكرم الذي علم بالقلم، علم الإنسان ما لم يعلم. እዚኣ እታ መጀመርያ ኣያ ዝወረደት ኣብ ሰይድና መሓመድ ዓለይሂ ሰላቱ ወሰላም መዓስ ነይራ? መዓስ ሰዓት ነይራ? في الثلث الأخير من الليل وليلة 27 ነይራ እብሉኻ። وليلة 27። ስለዚ ነዛ ሌላ እዚኣ ረቢ ስብሓነ ወተዓላ እውን ኣብሊፅዋ፣ إنا أنزلناه في ليلة القدر وما أدراك ما ليلة القدر، ليلة القدر خير من ألف شهر، تنزل الملائكة والروح فيها بإذن ربهم من كل أمر، سلام هي حتى مطلع الفجر. ስለዚ ሰይድና መሓመድ ዓለይሂ ሰላቱ ወሰላም ይብሉ ነይሮም፣ جاءكم شهر عظيم ይብሉ ነይሮም። جاءكم شهر عظيم ኢሎም ይሕጎሱ ነይሮም ሰይድና መሓመድ ዓለይሂ ሰላቱ ወሰላም። ንሰብ ድማ የበሽርዎም ነይሮም። ይብሉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም፣ إذا دخل رمضان فتحت أبواب الجنة وأغلقت أبواب النار وصفدت الشياطين. ረመዳን ድሕር ኣትዩ፣ ሸሞንተ መዓጹ ናይ ጀና ይኽፈታ፣ ሸውዓተ መዓጹ ናይ ጀሃነም ይዕጸዋ፣ ኩሎም ድማ ሸያጢን ከኣኒ ይእሰሩ። እዚ ብሻረት ናይ ተኣሽሙ ጀና ንኽኣትዉ ይኮኑን ሽዓ፣ ላኪን ረበል ዓለሚን ስብሓነ ወተዓላ ነዚ ወርሒ እዚ ኣብሊጹ ስለ ዝሪኦ፣ ነዚ ወርሒ እዚ ኣብሊጹ ግርማ ስለ ዝሃቦ፣ ንጀና ከፊትልና፣ ጀሃነም ዓጺልና፣ ዋ ነቶም ሸያጢን ድማ ኣሲርልና ክቡር ጎይታ ንብለኩም። ባረከላሁ ፊክ ሸኽ ብርሃን። ሸኽ መሓመድ ዓብደላ፣ ምስዛ ናይ ሸኽ ብርሃን፣ ረመዳን እንታይ ምዃኑ ክነግረና ጸኒሑ። ነዚ ዝኣክል ረመዳን፣ እዚ ዕቤት ዘለዎ ረመዳን ኣላህ ስብሓነ ወተዓላ ዝመረጾ ካብ ኩሉ ኣዋርሕ ብኸመይ ኢና ክንቅበሎ ዝግብኣና? بسم الله الرحمن الرحيم. الحمد لله وصلى الله على نبيه ومصطفاه وآله وصحبه ومن والاه وبعد. ብመጀመርያ፣ نسأل الله سبحانه وتعالى أن يبلغنا وإياكم شهر رمضان ونحن في أفضل الأحوال، وأن يعيننا فيه على الصيام والقيام وصالح الأعمال. ኣሚን። እቲ ግዜ ተሪፉ ዘሎ ውሑድ እዩ። ቁሩብተይ መዓልቲ ተሪፍና ኣሎ። ያኒ ዳርጋ ሓደ ክልተ ስጉሚ ተሪፍና ኣሎ ንረመዳን ክበጽሕ። ላኪን ስብሓንላህ ኩሉ ይኮነን ነዚ ከርክቦ ዝኽእል። ኣለዉ ቀቅድሚ ረመዳን ብሓንቲ መዓልቲ ዝሞቱ ሰባት ኣለዉ። فنسأل الله أن يبلغنا وإياكم شهر رمضان. ብዛዕባ ናይ ምቕባል ከመይ ጌርና ሻህር ረመዳን ንቕበሎ? ሎምዓንቲ እውን፣ ኣቋሪፀካ እምበር ጀናዛ ነይሩ መስጊድ። ኣይ፣ ስብሓንላህ። ወፅባሕ እውን ክትርኢ ኢኻ፣ ድሕሪ ፅባሕ እውን ክትርኢ ኢኻ። ኣብዛና ተደይ ኮይኑ፣ ኣብ ዝተፈላለየ ዓለም። ሎምዓንቲ ጀናዛ ነይሩ ብለካ። ጀናዛ ነይሩ። ኣላሁ ሙስተዓን። ስብሓንላህ። ሪኢኻ ኣለኻ፣ ፈብታሊ፣ እቲ ረቢ ዝኸተበሉ፣ ረመዳን ከርክብ እሱ እዩ ዘርክቦ እምበር፣ እቲ ደይ ከተበሉ፣ ስብሓንላህ፣ እታ ረመዳን ዝሓለፈት መጨረሽታ ረመዳን እዩ ነይራ። ስለዚ ንረመዳን ከመይ ጌርና ንቕበሎ? ረመዳን ቀዳማይ እንታይ ከም ምዃኑ ክንፈልጥ ኣለና። ንምንታይ እዩ ረብል ዓለሚን ሻህር ረመዳን ገይርልና ዘሎ? ከምዚ ሕጂ ሸኽና ክብሎ ዝጸንሐ ብልጸት ሰይደ ሽሁር፣ ጎይታ ናይ ኣዋርሕ ኩሉ ኣብ ዓመት ናይ 12 ወርሒ ሸህር ረመዳን ኣልሙባረክ እዩ። ሓራይ ንምንታይ እዩ ገይርዎ ዘሎ ረብል ዓለሚን ስብሓን ወተዓላ? ናይ ምንታይ ጉዳይ እዩ? ሃል ብልዒ ክንቅይር፣ ፍልይ ዝበለ ብልዒ ክንገብር ድዩ? እቲ ልምድና ናይ ድቃስና ናይ ምውዓልና ክንቅይር ንዑ ድዩ ገይርዎ ዘሎ? ንምንታይ እዩ ረብል ዓለሚን ፈሪድልና ዘሎ ጾም? ንዑ ተፈሊጥናዮ ከመይ ጌርና ከም ንቕበል ክንፈልጥ ኢና ማለት እዩ። ረብል ዓለሚን ስብሓንሁ ወተዓላ እቲ ዕድመ ናይ ኡመት ሙሓመድ ዓለይሂ ሰላቱ ወሰላም ውሑድ እዩ። እቶም ቅድሜና ዝነበሩ 1000 ዓመት፣ 1500 ዓመት ይቕመጡ ነይሮም። ሕጂ ንሕና እዚ ክንሰምዖ ከለና ከምዚ ሕልሚ ኮይኑ እዩ ዝስምዓካ። ሓደ ወዲ ሰብ ስኒ 1000 ዓመት ተቐመጥ፣ ሕጂ 100 በፂሑ ክበሃል ከሎ፣ እዚ ደኣኒ ሕሉፍ ሓሊፎ ኻቲማ ፀብቐሉ ብሉኻ። ኣብኣቶም 100 ልክዕ ከምዚ ሓደ ቆልዓ ንእሽተይ ብሕጂ ዘብል ዘሎ ዝዓቢ ዘሎ ከምኡ ኮይኑ እዩ ንዓቶም ዝስምዖም። فبالتالي أعمار أمة محمد عليه الصلاة والسلام ما بين 60 وال70، ኣብ መንጎ 60ን ኣብ መንጎ 70ን እዩ። وقليل منهم من يجاوز ذلك. ከምኡ ስለ ዝኾነ ረብል ዓለሚን ኣብቲ ግዜ ናህና በረካ ገይርልና። እቲ ብ1000 ዓመት ከተርክቦ ዘይትኽእል ብቁርብተይ ዓመታት በቲ በረካ ገይርዎ ዘሎ ብኡ ተርክብ ማለት እዩ። ሕጂ ንረመዳን ተሪኢናዮ ካብ መጀመርትኡ ጀሚርካ ክሳብ መጨረሽትኡ ኩሉ በረካ እዩ። በረካ ምንታይ እዩ? ኣብቲ ሰላትና ንሰግዶ፣ ኣብቲ ጾምና ንጾሞ፣ ኣብቲ ንረብል ዓለሚን ንዝክሮ፣ ኣብቲ ቁርኣንና ንቐርኦ፣ ኣብቲ ንሰብ ነብልዖ፣ ኣብቲ ቅያም ሌል ንገብሮ፣ ኩሉ እዚ በረካ እዩ። ዕፅፊ ዕፅፊ እዩ ዝኸውን። ወኣፍታ ለይለት ልቀድር ረብል ዓለሚን ቀሪብዋ ዘሎ ድማኒ፣ እሳ ድማኒ እንታይ ኢልካ? ليلة القدر خير من ألف شهر። እንታይ ኢሎም ዑለማ? ናይ 83 ዓመት ዒባዳ ከም ደከ ረቢ ተተቐቢልልካ ናይ 83፣ ያኒ ዕድሜኻ ክንደይ ክኸውን እዩ? 80? ናይ 80 ዓመት ዲኻ ዒባዳ ክተካይድ? ኣብ ሓንቲ ለይቲ ትረኽቦ ኣለኻ። ኣብ ሓንቲ ለይቲ ትረክብ ኣለኻ። ምስቲ ዘሕለፍካዮ ድሕር ሓሲብካዮ፣ ማሻ ኣላህ፣ فزت فوزا عظيما. إنا أنزلناه في ليلة القدر وما أدراك ما ليلة القدر ليلة القدر خير من ألف شهر. ስለዚ ረብል ዓለሚን ነዚ ወርሒ ዝገብረልና ከሎ፣ ኣንቱም ዕድሜኹም ውሑድ ዝኸድኩም ኡመት ሙሓመድ ሰለላሁ ዐለይሂ ወሰለም፣ ከም ዝኣመሰለ ግዜ ኣለኩም፣ እቲ ብዕድሜኹም ከተርክብዎ ዘይትኽእሉ፣ በቲ በረካ ኣብዚ ግዜ ገይረልኩም ዘለኹ ከተርክብዎ ኢኹም ኢሉ ረብል ዓለሚን ቀሪብልና ኣሎ ማለት እዩ። ነዚ ዝኣክል ወርሒ ከመይ ጌርካ ክትቅበሎ ኢኻ ማለት እዩ? ንብልዒ ክትቅርብ ዲኻ? ስቤዛ ዲኻ ክትቀራርብ? ረመዳን ምእንቲ ብልዒ ክኸውን? እዚ ኣብ ገሊኡ ዝረኣይ መፃወቲ ግምታት ንዑ ዲኻ ክትቀራርቦ? መፃወቲ ዘይረኣይ ዝነበረ ኣብ ሙሉእ ዓመት ኣብ ረመዳን ይረኣይ። ንምንታይ? ሊኣኑ ንሕና ኣይተረዳእናን ንምንታይ ከም ምዃኑ እቲ ረመዳን። ስለዚ ነዚ ዝኣመሰለ ወርሒ ንሕና ክንቅበሎ ኮይንና፣ ቀዳማይ ነገር ዑለማ እንታይ ይብሉና? التخلية قبل التحلية። እንታይ ማለት እዩ ዘረባ እዚ? እዛ ኩባያ እዚኣ እንድሕር ማይ ሩካን እንድሕር መሊኣ ኣላ ኮይና፣ ወይ ረስሓት መሊኣ ኣላ፣ ወይ ጉሓፍ መሊኡ ኣሎ፣ መጺኻ ጸባ ወይ ዓሲር እንድሕር ጌርካ ኣላ፣ ሃል ክትጥቀመላ ኢኻ? ኣይትኽእልን። ኣይትጥቀመላን። እንታይ ክትገብር ኣለካ? ከተጽርያ ኣለካ። ከተውፅኦ ኣለካ፣ ከተፅርዮ ኣለካ። ኣፅርይ ኣቢልካ ሽዑ ፅቡቕ ታሽሙ ተብሎ። እንታይ ኢሎምና ዑለማ? ቅድሚ ረመዳን እዚ ኩሉ ሕማቕ ልምዲ ዝነበረና፣ እዚ ኩሉ ማዕስያታት ዝነበረና ተውባ ኢልና ኣፀራሪና ንረመዳን ክንቅበሎ ኣለና። ስለዚ ገሊኦም ዑለማ እንታይ ኢሎም? أفضل ما يستقبل به رمضان الاستغفار والتوبة። ንረመዳን ክትቅበል ትኾንካ نستغفر الله፣ ብዙሕ እስትግፋር ንገብር፣ ونتوب إلى الله سبحانه وتعالى። ተውባ ንብል ካብቲ ዘንብታትና ንገብሮ። ምእንትን ክንኣቱ ከለና ፅፉፋት ፅሩያት ኮይና ክንኣቱ። ሽዑ ከም ብሓድሽ ካብቲ ኸይራት ናይ ረመዳን ዘሎ ካብኡታት ንመልእ ማለት እዩ። ረመዳን ክንቅበል ተኾይንና ካብቲ ብዙሕ መሻቅል ዘለና ካብኡ ከነብል ኣለና። ክንቅበሎ ተኾይንና ከነጓድል ኣለና። ንምንታይ ኢና ክነጓድል ዘለና? ምእንትን ቁርኣን ብዙሕ ክንቀርእ፣ ምእንትን ሰላት ብዙሕ ክንሰግድ፣ ምእንትን ረብል ዓለሚን ብዙሕ ክንዝክር፣ ምእንትን እቲ ተኣሽሙና እቲ ኣብ ካልእ ግዜና ክንገብሮ ዘይንኽእል ነበርና፣ ምእንትን ኣብቲ ግዜ ረመዳን ምእንትን ኣፀቢቕና ከነብዝሕ ምእንታን። ስለዚ ረመዳን ዓብ ዕድል እዩ ንወዲ ሰብ ክቕየር ምእንታን፣ ሕማቕ ዝነበረ ንፉዕ ክኸውን፣ በዓል ዘንቢ ዝነበረ በዓል ጣዓ ክኸውን፣ ክፉእ ዝነበረ መልሓሱ ክውግድ፣ ደይናቱ ጠልቀፍቀፍ ዝነበረ ካብኡ ክእደብ፣ ተኣሽሙ እዚ ኣብ ደድልዮ ዝኣቱ ዝነበረ ኩሉ ረመዳን ኩሉ እዩ ዝዕልመካ። ረመዳን ናይ ቤት ትምህርቲ እዩ። ምሽ ሓደ ቆልዓ ተምሃራይ ኣብ ቤት ትምህርቲ ተእትዎ ይመሃር። ቆልዓ ክኣቱ ከሎን ድሕሪ 6 ዓመት ክወፅእ ከሎን ወይ ድሕሪ ዓመት ከማን ክትሪኦ ከለኻን ዓቢ ፍልልይ እዩ ዝረኣይ። ረመዳን ድማ ክንኣቱ ከለና መጀመርታ መዓልቲ ክንኣቱ ከለና ኣብ መጨረሻ ፍልልይ ክህልው ኣለዎ። ስለዚ ነዚ ጉዳይ እዚ እንድሕር ኣስተውዒልና ረመዳን ብዝበለፀ ኣቀባብላ ክንቅበሎ ኢና። ግድን ኣይኮነን ብልዒ ከነብዝሕ፣ ግድን ኣይኮነን ሳምቡሳታት ዶ ገምታት ኢልና። እቲ ተገዳስነት ናህናስን ኣብዚታት ክኸውን የብሉን። ተገዳስነት ናህና ከመይ ጌርና ንሕናን ስድራ ቤትናን ተቐራሪብና ነዚ እንታይ ኢና ክንገብር፣ እንታይ ፕሮግራም ክንገብር ኢና ኣብ ረመዳን? ንግሆ ምስ ተሳእካ ክሳብ ለይቲ ትድቅስ እንታይ ክትገብር ኢኻ? ደሸግር ኣይኮነን። ወረቐትን ኣቢላይካ እንድሕር ደይ ኣብ ዓቕልኻ ደይ ትስዕኹምካ ኣነ ከምዚ ክገብር እየ፣ ከምዚ ቁርኣን ክቐርእ እየ፣ ከምዚ ሰላት ክሰግድ እየ፣ ቅያም ሌል ኣይገድፍን እየ፣ ከምዚ ኢልካ በርናመጅ ጌርካ ትኣቱ። እዚ ከምዚ ጌርካ ንረመዳን ትቕበሎ ትኽእል። እዚ እንድሕር ጌርና ብኢዝኒ ላሂ ተዓላ ኣብ መጨረሻ ረመዳን ካብቶም ዝዕወቱ ንኸውን። ወከምዚ ንፈልጦ ድማ ጋሻ ክቡር ዝኾነ ጋሻ፣ ምሽ ዝኾነ ጋሻ፣ ክቡር ዝኾነ ጋሻ ክመፀካ ከሎ ብዝበለፀ ኣቀባብላ ኢኻ ትቕበሎ። ሰውልካ ብሸለልትነት መፂኻ ዲኻ ኢልካ ኣይትቕበሎን ኢኻ። ላ፣ ኣብ ኣፍ ደገ ወፂኻ፣ ጌና ኣብቲ ገዛኻ ከይበፅሕ ከሎ ብደገ ወፂኻ ትቕበሎ። መርሓባ እንዳልካ ትቕበሎ፣ ተሓጒስካ፣ ሓጎስካ እንዳርኣኻ፣ ተሓጒስና ኢና ብምፃእካ ወናፊቕናካ እንዲና እንዳበልካ፣ ሕጂ ከምኡ ጌርካ ክትቅበሎ ከለኻ ኣብቲ ገዛኻ ክኣቱ ከሎ እዘን መዓልትታት ምሳኻ ዝቕመጠን ካብተን ዝበለፀ መዓልትታት ክኾና እየን ማለት እዩ። ስለዚ ከምዚ ጌርና ኢና ሻህር ረመዳን ዘለና ማለት እዩ። ባረከላሁ ፊክ ሸኽ መሓመድ ዓብደላ። ሸኽ ቡርሃን፣ ምናልባት ኣብቲ ዋቅዕ ሕጂ እንድሕር መፂና፣ መብዛሕትኡ ሰብ እዚ ረመዳን እዚ ከመይ ገይሩ እዩ ዘሕልፎ እንድሕር ኢልና፣ ሓደ ካብቲ ዓብዪ ፀገማት ዘሎ ሕጂ፣ ሙስሊም እዚ ረመዳን እዚ ብፅቡቕ ንኸይሕልፎ ወይ ከዓ ኣብቲ ዒባዳ ከይገብር ወይ ኣብ ዒባዳ ከይሕልፎ፣ ኣብ ቁርኣን ምቕራእ ከይሕልፎ ምእንታን፣ ዓመት ሙሉእ ዝዳለው ሙሰልሰላት ኣሎ፣ ኣፍላም ኣሎ፣ ብኻልኦት ዝዳለው ኣሎ። ነዚ ኣብ ግዜ ረመዳን ኢሎም ዝቕርብዎ ጥራሕ። ከመይ ገይሩ እዩ ሙስሊም ሕጂ ነዚ ክቃወሞ ዝኽእል? ከመይ ገይሩ እዩ ነዚታት ኩሉ ገዲፉ ናብቲ ቀንዲ ናይ ሃደፍ ናይ ረመዳን ዝኾነ ወይ ናይዚ ወርሒ እዚ ተዓዋቲ ንክኸውን እንታይ እዩ ክገብር ዘለዎ? ከመይ ገይሩ ክፃወሮ ኣለዎ? ነዚታት ከመይ ገይሩ ክቃወሞ ኣለዎ? ወላሂ ነዚ ነገር እዚ ንሰብ ከተረድኦ፣ ያዕኒ ረቢ ስብሓነ ወተዓላ ኼር ዘይደለየሉ ኼር ክትህቦ ኣይትኽእልን ኢኻ። ወላኪን ብሕፅር ዘረባ፣ ያዕኒ ሕጂ ንስኻ መሰለን ሹቕ ተኸይድካ ወብሉኻ ሕጂ እዋን እቲ ኣቕሓ ትዕድጎ ክቡር እዩ። ላኪን ኣብ ወርሒ ከምዚ ወርሒ ከምዚ ዓብዪ ዲስካውንት ክርከብ እዩ ክብሉኻ ከለዉ፣ ንስኻ ነዚ ነገር እዚ ኣድላይነት ኮይኑ ናትካ ክርከብ እንከሎ፣ ሽዑኡ ከመይ ክትሓስብ ኢኻ ማለት እዩ። ኩሉ ነገራት ዘድልየካ ዘሎ ሕጂ እንድሕሪ ዓዲግካዮ ብዙሕ ክሓልፈካ ክእል እዩ። ላኪን ሸዓ እንድሕር ደኣኒ ደንጒኻያ ብዙሕ ክትጥቀም ትኽእል። ሕጂ ለባም ሰብ ይብል፣ ኣነ ተሃወኽኩን ንምንታይ ደይፅበ ኣብዚ ወርሒ እዚ እንተ ደኣ ከምዚ ኮይኑ ሽዑ ይሕሸኒ ይብል። ሓቀይ? እዋ። ሕጂ ንስኻ ኣብኡ ንክትበፅሕ እውን ንገዛእ ርእሱ፣ ያዕኒ ኣብ ኢድካ ኣይኮነን፣ ኣብ ኢድ ረቢ እዩ። ነቲ ምናልባት ምው ትኽእል። ላኪን ተበፂሕካ ኸ ብዙሕ ትጥቀም። እዚ ብዝቐለለ ምስላ በካ ኣለኹ። ወርሒ ረመዳን ረቢ ስብሓን ወተዓላ፣ ኣብ ወርሒ ረመዳን ዝግበር ስራሕ ብዙሕ ነገራት እዩ። ዓብዪ ኣጅሪ ኣለዎ። ዓብዪ ሰዋብ ኣለዎ። ኣጅሪ እንታይ ማለት እዩ? ሰዋብ ንጀና ዘእትወካ፣ ካብ ጀሃነም ዘድሕነካ። ጠይብ፣ እዚ ነገር እዚ ሰብ ክፈልጦ ኣይርድኦን እዩ ኢላ ምስ ሞተ። ምስ ሞተ ይጠዓስ ይብል፣ ዋይ ኣነ ኣበይ እየ ነይረ ይብል። ኣበይ እየ ነይረ? ሪኢኻ ኣላ? ሞት ድማ ካብ ዝኾነ ነገር ክሓልፍ ኣይክእልን እዩ። ካብ ዝኾነ ወዲ ሰብ ክሓልፍ። ኢነከ መይት ወኢነሁም መይቱን። ፈሕጂ ከምዚ ዝኣመሰለ ፉርሳ ረቢ ክበካ ከሎሲ ስቕ ኢልካ ኒዕካዮ እንድሕር ሓሊፍካ ብላሽ ማለት እዩ። ፈእሂ ንዓ ርእዮ ወዲ ሰብ ድሕር ስራሕ ተደይብሉ ኮይኑ ሙሉእ ምሸት ብሳህራ ብቴሌቪዝዮን ወሙሉእ ቀትሪ ድማ ደቂሱ የውዕሎ። እዚ ከመይ ጌርካ ትፀሙ ክትብል ትኽእል? ላ ሰላት ኣይሰግድ፣ ላ ናብ ረቢ ኣይቀርብ፣ ላ ቁርኣን ኣይቀርእ። ቅድሚ እታ መቕሪብ ብርብዒ ሰዓት፣ ፍርቂ ሰዓት ተስእ፣ ተስእ፣ ኣዛን ኣኺሉ ይብልኦ ቤተሰቡ። ትስእ ኢሉ ገጹ ሓጺቡ፣ ብስሚላህ፣ ኣላሁመ ለከ ሱምቱ ወዓላ ሪዝቂከ። ከይፍ ሃዛ? ከመይ ገይሮም ዝኸውን? ደቂሱ ውዒሉ። ደቂሱ ውዒሉ ሓንቲ ፋይዳ የለን። ምሸት ድማ ብምሰልሰላት ብታእሽሙ የሕልፎ። ሓደ በል። ሰራሕተኛ ድማ ተኾይኑ ጸውም፣ እንተ ጸይሙ እዩ እዚ፣ ተደይ ኣፍጢሩ። እስከን ጸይሙ ንበሎ፣ ምስዚ ይበኣስ፣ ምስዚ ይጻረፍ፣ ምስዚ ይካታኸት። ረመዳን ጸይሙ ኮይኑ ከዓ ክትፈልጠሉ ትኽእልን ኢኻ። ሰይድና ሙሓመድ ዓለይሂ ሰላቱ ወሰላም ኢሎም ድማ፣ መን ለም የዳዕ ቀውለ ዙር ወልዓመለ ብሂ ወልጀህል ፈለይሰ ሊላሂ ሓጀቱን ፊ ኣን የዳዕ ጠዓመሁ ወሸራበ። ያኒ ካብ ሒሜታ፣ ካብ ባእሲ፣ ካብ ጸርፊ፣ ጠባይካ እንድሕር ዘይቅየር ተኾይኑ ኣብ ግዜ ረመዳን፣ መዕናቱ እቲ ጸምካዮ ዘለኻ ምጀረድ ጽምኣት እዩ እምበረይ ሓንቲ ፋይዳ የብሉን ይብሉኻ። ሊዛሊክ ላቡዳ ክትቅየር ኣለካ። ኣይ ኣነስ ኣይቅየርን እየ ተልካ ድማ ኸሲርካ። ኸሲርካ። ሰይድና መሓመድ ዓለይሂ ሰላቱ ወሰላም ምንበር እንዳደይቡ እንከለዉ ኣሚን፣ ኣሚን፣ ኣሚን ኢሎም። ሰሓባ፣ ያ ረሱላላህ፣ ኣሚን፣ ኣሚን፣ ኣሚን ኢልኩም እንታይ እዩ? ጅብሪል ዓለይሂ ሰላም መጺኒ፣ መን ዙኪርተ ዐንደሁ ፈለም ዩሰሊ ዐለይከ ረጊመ ኣንፉህ፣ ቁል ኣሚን፣ ፈቁልቱ ኣሚን። ቃል መን ኣድረከ ረመዳን ወለም ዩግፈር ለህ ረጊመ ኣንፉህ፣ ቁል ኣሚን፣ ቃል ፈቁልቱ ኣሚን። ቃል መን ኣድረከ ኣበወይሂ ኣው ኣሐደሁማ ፈለም ዩግፈር ለህ ፈቁል ኣሚን። ቃለ ፈቁልቱ ኣሚን። ሕጂ ሓንቲ ካብዚኣተን ረመዳን ኣቲካሲ፣ ረቢ ከይሰምሓካ ሓሊፍካ፣ ምስዚ ኩሉ ሸሞንተ መዓጹ ጀና ከፊትልካ፣ ሸውዓተ መዓጹ ሓዊ ጀሃነም ዓጺዎ፣ ኩሎም ሸያጢን ሕማቕ ዝመርሑኻ ዝነበሩ ኣሲርዎም። እንታይ ተሪፉ ካብዚ ነገር? ዳሕራይ ከኣ እቲ ኣጅርካ ድማ ሙዳዓፍ፣ ሙዳዓፍ ክገብረልካ ኢልካ። ድሕር ንስኻ ድሌት ዘይብልካ ተኾይኑ ናብ ረብኻ ክትቀርብ፣ ሎሚ ተደይ ቀሪብካ መዓስ ክትቀርብ ኢኻ? እዛ ጓል ኣንስተይቲ ድማ ንሓፍትና ሎሚ ተደይ ቀረበት ናብ ረበል ዓለሚን ብምስባሓ ናታ መዓስ ክትቀርብ እያ? እቲ ዕድሜና ድማ ውሱን እዩ። ሎሚ ረመዳን፣ ስብሓንላህ፣ ምን ኣፍደል ኣልኣሓዲስ ኣነ ዝሰማዕክዎ፣ ክልተ ኣዕሩኽቲ ነይሮም ብዘበን ሰይድና መሓመድ ዓለይሂ ሰላቱ ወሰላም፣ ምን ሰሓባ እዮም። እዚ እንድሕር ጸሙ እዚ ኸኣ ጸውም፣ እዚ ጂሃድ ፊ ሰቢልላህ ተኸይዱ ኸኣ እዚ ጂሃድ ፊ ሰቢልላህ ክኸይድ ይወዳደሩ ነይሮም። ወፊ ዛሊከ ፈልየተናፈስ ልሙተናፊሱን። ሕጂ ኣጀል መጺኣ ሓደ ካብኣቶም ሞይቱ። ኣብ መናም ሪኦሞ፣ ማሻ ኣላህ፣ ኣብ ጽቡቕ ቦታ ብጀና ኣትዩ። እቲ ሓደ ዓመት ጸኒሑ። ዓመት ምስ ጸንሐ ከኣ እቲ በርዱ ሞይቱ ንጀና ኣትዩ። ዳሕራይ እቲ ዓመት ዝጸንሐ ጀና ምስ ኣተወ፣ ተረኣዮ እቲ ጀና ናቱ፣ ጀና ጠብዓን 100 ደረጃ እዩ። ኣልጀነቱ የቁል 100 ደረጃ፣ ኣውሰጡሃ ልፊርደውስ ኣልኣዕላ። ወሊዛሊክ ለሙኻ ህየ በይዳውየተ ሸክል ጀና። ፊርደውስ ኣልኣዕላ ኣብ ዝርከብ በዚ 100 ደረጃ ከምዚ ኣሎ፣ 100 ደረጃ። ሕጂ እቲ ላዕሊ ኮይኑ ተረኺቡ፣ እቲ ዳሕራዋይ ዝሞተ፣ እቲ ቀዳማይ ዝሞተ ከኣ ኣብ ጀና እዩ ዘሎ፣ ወላኪን ላዕሊ ኣይኮነን። ሕጂ ስድራ ቤቶም መጾም ናብ ሰይድና መሓመድ፣ ያ ረሱላላህ፣ እዚ ወድና ምስዚ ብሓንሳእ እዮም ዝኸዱ ነይሮም፣ ብሓንሳእ እዮም ዘብሉ ነይሮም፣ ከመይ ገይሩ ደኣኒ ቀዲሙ ላዕሊ ኮይኑ ብሎም ኣሎ። ዳሕራይ ኢሎም ሰይድና መሓመድ፣ ኣለይሰ ቀድ ሳመ ወሰላ? ኣለይሰ ቀድ ሳመ ወሰላ ኢልዎም። ሙሽ ዓመት ጸኒሑ፣ እዚ ዓመት እዚ ሰላት የብሉን ድዩ? ሰላት ኣሎ፣ ጾም ኣሎ፣ ዘካት ኣሎ፣ ኩሉ እዚታት ዝሰረሖ እሱ እዩ ሓፍ ኣቢልዎ። እቲ ከኣኒ ዕድሚኡ ስለ ዝኣኸለ፣ ወሃዛ ፈድሉላህ ዩእቲሂ መን የሻእ። ሪኢኻ? ሕጂ እዚ ዘሎ ዘረባ፣ ያኒ ወርሒ ረመዳን ክመፀካ ከሎስ፣ ያ ኣኺ ኣኽብር፣ ግደፎ ሕማቕ ነገር። ውፃእ 30 መዓልቲ እየን። ትርኢ ተኾንካ ኣፍላም፣ ትርኢ ተኾንካ ሙሰልሰላት፣ ግደፎ ይፅናሓልካ። ይፅናሓልካ። ሙምኪን ከማን ቶባ ትብል። ብቁማር ትፃወት ተኾንካ ቶባ በል። መስተ ትሰቲ ተኾንካ ቶባ በል። ግደፎ። ወርሒ እያ ዘላ። ማ ኣድሪ፣ መዓዝ ከም ዝኸውን፣ ያኒ ሞትካሲ ኣይትፈልጥን ኢኻ። ስኸ እውን ኮፍ ኢልኪ ሙሰልሰላት ትርኢ ዘለኺሲ ረመዳን ግደፎ። ምስ ቁርኣን ንኹን። ዳሕራይ ረብል ዓለሚን ድማ ብለና፣ إن الذين لا يرجون لقاءنا ورضوا بالحياة الدنيا واطمأنوا بها والذين هم عن آياتنا غافلون። እዚ እቲ ኣያት። ንዓባ ፁም ይኣቢ፣ ንዓባ ስገድ ጋፍል፣ ጋፍል ኣብ ዝንግዐ እዩ ዘሎ። ንዓ ብዙሕ ኣጅሪ ሓልፈካ ኣሎ፣ ኣንታ ግደፍ፣ ኣይሰምዓካን። والذين هم عن آياتنا غافلون أولئك مأواهم النار بما كانوا يكسبون ኢልካ። ንምንታይ ነዛ ነብስና ዘይንርሕመላ? ያ ኣኺ ኣኽብር፣ ኣኽብር። ያኒ መንግስቲ ተትፅዋዓካ፣ ንወርሒ እንትዳብ ገርናልካ ኣለና ተዝብሉኻ። ላኪን እዚ በድላ እዚ ኣስፊ፣ እዚ ከምዚ ግበር፣ እዚ ከምዚ ግበር ተዝብሉኻ፣ እንታይ ምገበርካ? ትገብሮ። ትገብሮ ኣይትገብሮን? መንግስቲ ፀዊዖምኒ ኣለዉ። እሂ፣ ከምዚኣ በድላ ኢሎምኒ ኣለዉ። ሸውዓተ ሕብሪ ክተምፅእ ኣለካ ኢሎምኒ። ከይዱ ነተን ሸውዓተ ሕብሪ ሓርዩ። ሰለስተ ሕብሪ ናይ ሳእኒ ኢሎምኒ፣ ከይድካ ከተምፅእ ኢኻ። መንግስቲ ስለ ዝኾነ። ያ ኣኺ ረብል ዓለሚን ይፅዋዓና ኣሎ። ክቡር ጎይታ፣ إن الله، يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون። ዳሕራይ ድማ ኢልና፣ وأن تصوموا خير لكم إن كنتم تعلمون። ዳሕራይ ክቡር ጎይታ ድማ ኢልና፣ ክቡር ጎይታ ኢልና፣ يريد الله بكم اليسر ولا يريد بكم العسر። ሕጂ እቲ ዋቅዕ ናህና ኣብዚ ኢና ዘለና። ሰብ ያ ተፀይሙ ይፃረፍ የብል፣ إلا من رحم الله። ያ ድማኒ፣ ስራሕ ተደይብሉ ደቂሱ ይውዕል፣ ብሳህራ የጥፍኦ። ውሑዳት እዮም። ዳሕራይ ከ ኣለዉ ድማ والعياذ بالله ረቢ ዝፀልኣሎም ደይፀሙ ረመዳን نهائيا። نسأل الله العافية والسلامة። ዳሕራይ ከኣ سبحان الله እቲ ጾም ሙየሰር እዩ። يريد الله بكم اليسر። ረቢ እዩ ዝሕግዘካ። ክትጾም ከለኻ ብስሚላህ ኢልካ ትጅምሮ። ዳሕራይ ከም ዝበላዕካ ከም ዝሰተኻ እቲ ነብሲ ይለምድ። ኢኻ ስለዚ እዮም ሰይድና መሓመድ ሱና ገይሮምልና ሻዕባን ክንፀውም። ሻዕባን ክንፀውም ሱና ገይሮምልና እንታ እታ ነብሲ ለሚዳ ክትፀንሕ ምእንቲ። ኢዘን ካብ ጉይ መዓል ክሳድ ምሓዝ። ላቡዳ ንሕና ዘኽበሮ ረቢ ክነኸብር ኣለና። ላቡዳ ክንቅየር ኣለና። ጠባይናሲ ከምቲ ኩሉ ሻዕ ክኸውን የብሉን። ሕጂ ኣነ ኣብ ምንታይ ሸኽ ብርሃን ክዛረበካ ደልየ፣ እቲ ሰብ ሕጂ ኣትይዎ ዘሎ ኩሉ ሰብ ሕጂ ቴሌቪዥን ኣለዎ ገዛ። እታ ቴሌቪዥን ትውላዕ እያ። ሕጂ እንታይ ክገብር ዘለዎ? ኣጥፊኡ ንዓ ጨርሹ፣ ኣልጊሱ ናብ ቁርኣኑ ናብ ካልኡ እንዲ ክኣቱ ዘለዎ? ወይሲ ኣብቲ ዝረኣየሉ እውን ፅቡቕ ነገር ክርኢ ኣለዎ? ያኒ መሰለን ናይ ዲን ክህልው ክእል፣ ዕልምታት ክህልው ክእል፣ ቁርኣን እውን ኣሎ ኣብ ታሸሞ። ስለዚ ነዚታት ድዩ ክርኢ ዘለዎ ከጎድፎ እቲ ካልእ ክመርፅ ድዩ ዘለዎ ስኒ ወይሲ ጨርሽካ ኣነ እቲ ኣጥፋያ ዘረባ ክብሎ ማለት? ከንዋሕ ኣይደሊን እየ እምበር፣ ሸኽ መሓመድ እንሻላ እዚኣ የብርሃ ኸውን። በርናመጅ ናይ ወዲ እስላማይ ከመይ እዩ? ካብ ደሽሕር ክሳዕ ደፍጥር። ካብ ደሽሕር ክሳዕ ደፍጥር ወበርዱ እዚ፣ ከሊና ንበል ካብ ደፍጥር መዓልቲ ክሳዕ ዘፍጥር። ከመይ ይኹን ፕሮግራም ናቱ ያ ሬት ሸኽ መሓመድ የብርሃልና። ለኣኑ በርናመጅ ኣሎ እዚ። በርናመጅ ኣሎ ብዲን ኣልእስላም እንታይ ከም ትገብር ከሎ እዩ። ኩሉ እዚ ወዲኦሞ እዮም ሰይድና መሓመድ ዓለይሂ ሰላቱ ወሰላም። ስለዚ ያ ሬት ንሰማዕ ሸኽ መሓመድ። ባረከላሁ ፊክ። ስለዚ ሸኽ መሓመድ ዓብደላ ምናልባት ምስ ኣዕሪኻ ኣነ ሕጂ ኣብ ምንታይ ረኪዝና እቲ ሰብሲ ከፊትዋ እዩ ዘሎ እታ ቴሌቪዥን። ሕጂ እንታይ ኢና ክንገብሮ ዘለና? ኣጥፋእያ ዲና ክንብሎ ስኒ ወይሲ፣ እንተረኣኻ ምናልባት ናይ ዲን ረኣይ ዲና ክንብሎ? እንታይ ኢና ክንብሎ? ከምቲ ዓንተወይ ዝበልኩኻ እዩ። ዳኢመን እዚ ወርሒ እዚ እቲ ዓዘማ ናቱ ዝፈልጥ ሰብ ካብዚ ኩሉ እዚ ይለቅቕ እዩ። ርኢኻ ኣለኻ? ዝበለጸ። ላኪን እቲ ረመዳን ከም ልምዲ ናይ ባህሊ፣ ዓመት ዓመት ዝድገም ጉዳይ፣ ከምዚ ናይ ባህልታት ገምታት ዝርከብ ከምኡ ንድሕር ጌርና ወሲድናዮ፣ እቲ ንኣኺራና፣ ዘበርክት ጉዳይ ከም ምዃኑ ድሕር ዘይንፈልጦ ኮይንና፣ ቴሌቪዥን ክውላዕ እዩ፣ ዋላ እውን፣ እቲ ኣቅባሕ المظاهر ርኢኻ ኣለኻ ዝረኣይ፣ ዋላ ብረመዳን ክመን ክረኣይ ማለት እዩ። ሊኣኑ እቲ ኣገዳስነት ናይዚ ወርሒ እዚ ኣይፈልጦን እዩ። እንታይ ይብለካ? حرمة الشهر ብለካ። ሪኢኻ ኣለኻ፣ እዚ ሻህር ረመዳን ሑርማ ኣለዎ፣ ዓዘማ ኣለዎ፣ ያኒ ሸረፍ ናቱ ኣለዎ። ከምዚታት ጉዳይ ክርከብ ከሎ ነቲ ሸረፍ ናይ እዚ ወርሒ እዚ፣ እቲ ሑርማ ናይ እዚ ወርሒ እዚ ትቕንጥጦ ኣለኻ ማለት እዩ። ስለዚ ቀዳማይ ነገር ወላ እውን ጠቃሚ በራምጅ ተሃልዩ እውን ኣብኡ ምስኡ ሙሉእ መዓልቲ ተገቲርና ክንውዕል የብልናን። لأنه ኣነ እውን ክቐርእ እየ ቁርኣን። ኣነ أذكار الصباح والمساء ኣለኒ። صلاة التراويح، صلاة القيام ኣለኒ። ብዙሕ ነገራት ኣለኒ። ድሕር ኣብዚ ድሕር ተገቲረ ክውዕል እንተኮይነ እቲ ዝበዝሕ ግዜ ጠፍእ ኣሎ ማለት እዩ። ስርሑ ነገር የብልካን ማለት እዩ ንስኻ። እወ፣ ያኒ ማለት ኣገዳስነት የብሉን እዚ ወርሒ እዚ። ስለዚ ኣብ ቅድሚ ቴሌቪዝን ክብል እወ ናይ ዲን ኢና ንርኢ ዘለና ብለካ። እወ ናይ ዲን ረኣይ ግን ዓቐን ክህልዎ ኣለዎ። ሪኢኻ ኣለኻ? ሓንቲ በርናምጅ ጠቓሚት ኣላ ንሪኣ፣ ክልተ ኣለዋ ድሓን። ኣማ ካብ ንትስእ ጀሚርና ክሳብ ዋ ናይ ዲን ድያ ካብታ ቃናት እያ ናብታ ሓንቲ ናብታ ሓንቲ ናብታ ሓንቲ ላ። ንሳቶም ናቶም ስርሖም ይስርሑ ድሓን፣ ፅቡቕ እዩ ትሰራሕ እዚ። ግን እስኻ ናትካ እውን ናትካ ክትሰርሕ ኣለካ ማለት እዩ። ስለዚ ፕሮግራም ናይ ኣስላማይ ኣብ ረመዳን ርኢኻ ኣለኻ? ያኒ ምስቲ ዓዘማ ናይዚ ወርሒ እዚ ምስኡ ተኣሳሰረ ክኾን ኣለዎ። ስለዚ ኣብዚ ሙሉእ ዓመት ንገብሮ ነበርና ገዲፍካ ሓድሽ በርናምጅ ክተውፅእ ኣለካ። ሕጂ ንሰላት ልፈጅር ተሲእና ንበል። ሰላት ልፈጅር ሰጊድና፣ ድሕሪ ሰላት ልፈጅር ኣብታ ዝሰገድናላ ኮፍ ኢልና ክሳብ ፀሓይ ትበርቕ ቁርኣንና ንቐርእ፣ ኣዝካር ሰባሕ ንገብር። ፀሓይ በሪቓ ድሕሪኣ ብርብዕ ሰዓት ድማኒ ረክዓቴን ንሰግድ። እዚ ኩሉ ፈዳኢል ኣለዎ። ብድሕሪኡ ሰራሕተኛ ተኮይነ ንስራሐይ ይኸይድ። ኣብ ስራሐይ እንዳሰራሕኩ ከሎ ከማን፣ ሕጂ እስኻ ኣብ ስራሕካ ከለኻ፣ ኣነ ኣብ ስራሕ ከሎ፣ ፍላን ኣብ ስርሑ ከሎ፣ ረቢ ልዓለሚን እንዳዘከርና ኣስተግፊሩላህ፣ ኣስተግፊሩላህ። ርኢኻ እቲ መልሓስ እንዳበለ፣ እንዳሰርሐ። እንድሕር እቲ ጉዳይ ናይ ስራሕ እውን እንድሕር የፍቅድ እንድሕር ኮይኑ እውን ቁርኣነይ ኣምፃእ ኣቢለ ቁርኣነይ ክቐርእ። ያኑ ምንታይ? ኣብዚ ወርሒ እዚ ስኒ ብዝወሓደ ብምዉት ስኒ ሓንቲ ሻዕ ከትማ ክህልወኒ ኣለዎ። ንሓንቲ ሻዕ ከትማ ክገብር ድማኒ ኣብ መዓልቲ ሓንቲ ጁዙእ ክቐርእ ኣለኒ። ላኪን ላ፣ ኣብኡታት ኣይኮንናን ጠጠው ክንብል ንሕና። ኣብዚ ወርሒ እዚ ክልተ ሻዕ፣ ሰለስተ ሻዕ፣ ኣርባዕተ ሻዕ ብዝከኣለካ። وفي ذلك فليتنافس المتنافسون። እዚ ርኢኻ ኣለኻ፣ መጀመርታ ለይቲ ክጅምር ከሎ ናይ ረመዳን ናይ ውድድር ሜዳ ተኸፊቱ ኣሎ ማለት እዩ። የላ፣ እንጠሊቅ፣ ጀምር። ሕጂ ብምንታይ ኢኻ ትከይድ? ሕጂ ቁርኣን ዲኻ፣ ኣዝካር ዲኻ፣ ቅያመ ሌል ድዩ፣ ተፍጢር ሳኢሚን ክተብልዕ፣ ነዚኦም ክትሕግዝ፣ ኩሉ እሕቲሳብን ፊ ሰቢልላህ ኢልካ ከምኡ ጌርካ ትገብር። ስለዚ ከምኡ ጌርካ ድማኒ ዳሕራይ እቲ ግዜ ሰላትካ ክኸውን ከሎ ድማ እቲ ሱናኻ ካይገደፍካ። እንድሕር ይከኣል ኮይኑ ድማ ሰላት ዱሓ ክትሰግድ። እዚ ኩሉ ኣብ ካልእ መዓልቲ ደይ ንገብሮ፣ ኣብዚ መፂና ክንገብሮ ኣለና። ያኑ ኣጅሪ እንዳበርከተ እዩ ዝኸይድ። ሱናና ሰጊድና፣ ዙህርና ሰጊድና፣ ድሕሪ ዙህርና ኣብ ስራሕ ድሕር ኣለና ቀፂልና፣ ዓስርና እውን ሰጊድና፣ ብድሕሪኡ ቀቅድሚ መቕሪብ ክኾን ከሎ ብገዛና ክንከይድ ከለና ኣብዚ ግዜ እዚ እውን ቁርኣን ንቐርእ። ቁርኣን ምቕራእ ነብዝሕ። ኣብታ ግዜ እፍጣር ክንኮለን ማን ደቅና ንዑ ኮፈሉ። ኩሉ ዋሕድ የዝኩር ኣላህ። ኣዝካር ልመሳእ ወዲእና ዱዓ ክንገብር። ሊኣኑ ዱዓ ኣሳኢም ሙስተጃብ። ያኒ ዘረባ የብሉን። ድሕሪ ዱዓ ጌርካ ረቢ ልዓለሚን ይቕበለልካ እዩ። ዱዓ እናገበርና፣ ዱዓ እናገበርና እታ እፍጣርና በሊዕና፣ መቕሪብና ሰጊድና፣ ድሕሪ መቕሪብ ከማን ያኒ ኣምፀኢልካ በርዱ ሙስሓፍካ ሒዝካ ትቐርእ። ጠብዓን ኣነ ከፍትራድ ኢለ ኢኹም ዝብለ ኣለኹ ኣነ። ኩሉ ዋሕድ መንናቱ ኣለዎ። ሕጂ ከምኡ ጌርካ ዳሕራይ ቀቅድሚ ልዕሻ ብ10 ደቂቕ ወላ ብርብዒ ሰዓት ወላ ብፍርቂ ሰዓት ከማን ናብ መስጊድካ ትኸይድ። መስጊድካ ከይድካ ረክዓቴን ሰጊድካ ሙስሓፍካ ትቐርእ ክሳብ ዝእዘን። ተኣዚኑ ሰጊዶም ኣልዕሻ ተሰጊዱ፣ ሰላት ኣሱና ሰጊድና፣ ሰላት ተራዊሕ ሰጊድና፣ ዊትርና ምስ ኢማም ወዲእና፣ ባዕዲ ሰላት ተራዊሕ ድማ ንገዛና ንምለስ። እንድሕር ክትድረር ኮንካ ክትድረር ተደሪርካ፣ ቅድሚ እንድሕር ሰራሕተኛ ኮንካ ምድቃስ ስለ ዘሎ ስለ ዝኾነ፣ ናይ ሰለስተ ኣርባዕተ ሓሙሽተ ሰፍሓት ቀሪእካ ትድቅስ። ቀቅድሚ ተኣሽሙ ድማኒ ትትስእ ኣብ ግዜ ናይ ኣሽሑር ማለት እዩ። ኣብ ኣሽሑርካ ተሲእካ ክሳብ እቲ ብልዒ ዝቕረብ፣ ክሳብ ዝቐራርባ ዘብላ ቁርኣንካ እውን ትቐርእ። ሪኢኻ ኣለኻ እቲ ቁርኣን? ሊኣኑ ሻህር ረመዳን ሻህር እንታይ እዩ? ሻህር ቁርኣን። ከምኡ ጌርካ ሽዑ ኣሽሑርካ ወዲእካ ቀቅድሚ ፈጅሪ ድማኒ፣ وبالأسحار هم يستغفرون እዩ ዝብለካ። ኮፍ ኢልካ تستغفر الله سبحانه وتعالى، تذكر الله። ተተኻኢሉ ድማ ቁርኣን ትቐርእ። ክሳብ ፈጅሪ ዝእዘን፣ ፈጅርኻ፣ ሱናኻ ሰጊድካ وهكذا። እዚ ናይዘን 20 መዓልቲ እዩ። العشر الأوائل والعشر الوسطى. العشر الأواخر ይከኣል ተኾይኑ ካብ ኩሉ ተጋዳዲፍካ ናብቲ ኣልዒባዳ ጥራሕ ተብል። ያኒ እቲ ግዜኻ ስኒ ዝበዝሕ ስኒ ዒባዳ ኸውን። እንተተኻኢሉ ከማን ዕርፍቲ ካብ ስራሕ፣ ዕርፍቲ ክወስድ ኢኻ ኣይትብል። ካብ ዕርፍቲ ካብ ስራሕ ወሲድካ مع الله። ተተኻኢሉ እዕትካፍ ትገብር። وهو طبعا ዝበለጸ እዩ። ያኒ ኣብ መስጊድካ ኾንካ ላ ምስ ሰበይትኻ የለኻ ዋላ ምስ ደቅኻ የለኻ፣ ንበይንኻ ኾንካ ኣብታ ተእሽሙ ካብታ ተኣትወላ ግዜ ክሳብ ትውድእ مع الله سبحانه وتعالى تفرغ تام ክሳብ መጨረሽታ። እዚ ያኒ ኩሉ ነናቱ ኣለዎ፣ በስ እዚ ከፍትራድ ማለት እዩ። ዝዋሕደስ ከምዚ ዓይነት ፕሮግራም፣ ያኒ ከምዚ ወዚ ዓይነት መደብ ብቐሊል እየ ኣነ ኣቕሪበልካ ዘለኹ። ማለት እዩ። ብቐሊል፣ እወ። ኣሕሰን። ወላ ካብኡ ዝበለጸ ክኸውን ይኽእል እዩ ማለት ኣሕሰን፣ እዩ። ጀዛከላህ። ሸኽ ብርሃን፣ ምናልባት እስከ ካብቲ ቁሩብ ካብ ዝውፅእ ኢልና ተዘክሮታት እንድሕር ርኢና ማለት እዩ፣ ናይ ኣብ መንጎ ዝሓለፈ ዓመትን ኣብ መንጎ እዚ ሕጂ ዝመፅእ ዘሎን ሰብሲ ብኸመይ እዩ ክፈልዮ ሕጂ ዘለዎ? ቀደም እሱ ድዩ ከምቲ ዝሓለፈ ዓመት ድዩ ልክዕ ከምኡ ኮይኑ ክኸይድ ዘለዎ፣ ወይስ ብዝበለፀ እዩ ሕጂ እውን ተቐሪቡ ዝበለፀ መንፈስ ገይሩ ክኸይድ ዘለዎ? ያኒ እንድሕር ዳ እቲ ሕቶ ከም ተረዳእኒ ከመይ ነይሩ ቀደም ጾም ኣብ ግዜ ቤት፣ ያኒ ኣቦታትና፣ ኣዴታትና፣ ብሓጎታትና ከመይ ነይሩ፣ ሎሚ ከዓ ከመይ ኣሎ ማለትካ እዩ። ከምኡ። ስብሓንላህ፣ ብግዜ ዝሓለፈ ከም ዝስምዐኒ ጽቡቕ ነይሩ ክብል ክእል። ወስብሓንላህ ክትዝክሮ ከለኻ፣ ያኒ እቲ ረውሓንያ፣ እቲ ክሹዕ እየ ዝኻኸለካ። ክሱሰን በዓል ኣዴታትና ኣብዓኸ፣ ተምሪ ድዩ፣ ሹርባ ድዩ፣ ገለ መለ ኢለን ክቕረባ እንከለዋ፣ እቶም ኣሽሑር ተስኡ ኢሎም ጎም፣ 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 ጎም ዘበሉ፣ ከተስኡኻ ከለዉ ምሳሓራቲ ዝብልዎም። እዚ እውን ኣነ ኣርኪበሉ ነይረ። ብዙሕ እኳ ይዝከረኒ፣ ላኪን ኣርኪበሉ ነይረ። ከምኡ እውን እቲ ሰብ ኣብ ዓድና መቕሪብ ክሰግድ ኢሉ ይቕረብ፣ ብተምሪ ፍጥር ስግድ ስግድ ኣቢሉ እንዳጎየ ኢሉ ይምለስ። ንገዝኡ ዝምለስ። ንገዝኡ ይምለስ። ዓድና ጾም ሽወያ ከባድ የብሉኻ፣ ለኣኑ ድቃስ የለን። ንግሆ ያኒ ከም ማንም ነገር እዩ። ስራሕ ከም ማንም መዓልቲ እዩ። ያኒ ንግሆ ትኸፍት ሰዓት 8፣ ሰዓት 9 ከፊትካ ሙሉእ መዓልቲ ጾምካ ትውዕል። ስለዚ ብዓድና ሽወያ ከባድ እያ፣ ምኻድ ብእግሪ ኣለዋ፣ ተኣሽሙ ኣለዋ። ከምዚ እንዳበሉ ላኪን ኣሕሊፎሞ ዝጾሙ ነይሮም። ረቢ ርሓመሎም ኩሎም። ያኒ ኣብ ኸይር ይጓዩ ነይሮም። ሽወያ እቲ ያኒ ክቕየር ዝግብኦ ስጋ ሕጂ እውን ኣይተቐየረን። እቲ ሰላተ ተራዊሕ ናይ ዓድና ትኹብ ትኹብ እናበልካ ሓንቲ ጁዙእ ዳርጋ ኣብ ሙሉእ ዓመት፣ ኣብ ሙሉእ ወርሒ ይገብርዋ ማለት እዮም። እዚ ክቕየር እዩ ዝግብኦ ነይሩ። ኣልሓምዱሊላህ፣ ሎሚ ብደቅና ኣብ ገለገለ መሳጊድ ዝሰግዱ ኣለዉ፣ ዘኽትሙ እውን ኣለዉ። ኣብ ዓድና ይብለካ ዘለኹ ዘኽትሙ ኣለዉ። ላኪን እቲ ቀንዲ ቀንዲ መሳጊድ ክሳብ ሕጂ ከምቲ ኣነ ዝታብዖ ዘለኹ ኣሎ ማለት እዩ። ብዛዕባ ናይ፣ ስብሓንላህ፣ ኣብ ዓድና ሓታ እቲ እንዳ ባር ኢልካ ወላ እንዳ ቤት ብልዒ ኢልካ ወላ ተኣሽሙ ኢልካ ይህሰ እዩ። ይህሰ ኣብ ረመዳን ክሸጡ ኣይክእሉን እዮም። ኣነ መብዛሕትኡ ሰብ ስለ ዝፀውም። ወላ እቲ እውን ተሓቢኡ ደፍጥር ከይዱ እንዳ ባር ወይ እንዳ መጥዓም ወይ እንዳ ቤት ብልዒ ከይዱ ኣይበልዕን እዩ ቅድሚ ሰብ፣ ወልዕያዙ ቢላህ። ኣይበልዕን ኣበለን ተሓቢኡ ተግበሮ ምናልባት ክኸውን ይኽእል። ላኪን ኣብ ቅድሚ ሰብ ኣብ ዓድና ዚታት የለን። ሕሩማ ናይ ረመዳን ኣብ ዓድና ኣሎ። ካብ ቀደም ኣትሒዝካ ብዝያዳ ነይሩ። ሕጂ እኳ እንዳፈኸሰ እንዳፈኸሰ ከይዱ ክብለካ ክእል። ኣብ ካልእ ዓድታት ድማ ተኢልካ ተሪኢኻ ደቂ ዓድና ኤርትራውያን ኣብ ዓዲ ዓረብ መሰለን ወይ ኣብ ዓዲ ኤውሮፓ ኣብ ተኣሽሙ የኽብሩ እዮም። ንወርሒ ረመዳን ብጣዕሚ ይፀሙ እዮም። ወላኪን ከምቲ ክንዛረበሉ ፀናሕና ሕጂ እቲ ምብርታዕ ኣብ ጣዓ፣ ያኒ ዝሕለት ክህሉ ይኽእል እዩ። ብሰበብ እዚ ፊተን ትሪኦ ዘለኻ፣ ብቴሌቪዝን ድዩ፣ ብታዕሽሙ ድዩ፣ ብስራሕ ድዩ፣ ፍተን ብዙሕ ኣሎ። ያኒ ነስኣል ኣላህ ስብሓነሁ ወተዓላ ለና ወለሁም ልሂዳያ። ግን ብተወሳኺ ድማ ኣልሓምዱሊላህ ሎሚ ከዓኒ ዝተፈላለየ ድማ መሻይኽ ወዱዓት፣ ዝተፈላለየ ከማኒ ቴሌቪዝዮናት፣ ያኒ መዋቅዕ ናይ ቴሌቪዝዮን፣ በዓል መሰለን ሸኽ ዓባስ ኣብ ኣሜሪካ ዘለዉ፣ በዓል ሸኽ ሳልሕ፣ በዓል ሸኽ መሓመድ ዓብዱ፣ በዓል ያኒ ኩላቶም ዘይዘከርክዎም ዘከርክዎምን ኩሉ ሰብ ይፅዕር ኣሎ። ሎሚ እውን ኣብ ግሩባት እንድሕር ኣቲኻ ናይ ዋትስኣፕ፣ እዚ መዘኻኸሪ ናይ ረመዳን ወረብኹም ፍርሑ ድብል፣ ስብሓንላህ፣ ያኒ በብዓይነቱ ሓታ ኣብ ደቂ ኣንስትዮ እውን ኣለዋ ዝዘኻኸራ። እቲ ሰብ ዝዘኻኸር እውን ሎሚ ይበዝሕ ክብለካ ክእል። ንምንታይ ይበዝሕ? ሊኣኑ እቲ መሳርሒ በዚሑ። ኣልሓምዱሊላህ፣ ትዊተር ድዩ፣ ፌስቡክ ድዩ፣ ኢንስታግራም፣ ዩትዩብ ድዩ፣ ቀልጢፉ ንክበፅሕ ገይሩ። ቀልጢፉ ንክበፅሕ። ሰብ ድማ ኣልሓምዱሊላህ በራታዕ እዚ ከዓ ሓደ ካብቲ ረቢ ስብሓን ወተዓላ ዝሃበና ኒዕማ ማለት እዩ። ያኒ ኒዕማ ሂብናሲ ኣብኡ ድማ መሪሕና። እዚ ኒዕማታት እዩ። ኒዕማታት ብሕማቕ ሰብ ክፃወትሉ ጥራይ ኣይኮነን ዘሎ። ላቡዳ ድማ ሕጂ ረቢ ስብሓን ወተዓላ ካብ ባሮቱ ሓርዩ፣ ወየኽልቁ ረቡከ ማ የሻእ ወየኽታር እንድዩ። ካብ ባሮቱ ሓርዩ መሻይኽ ወዱዓት ወዳዕያት ወመሻይኻ ድማ እዚኣተን ንረቢ ዝዘኻኽራ። ኣላህ የጅዓልና ወኢያኩም ምንሁም። እዚኣቶም ረቢ ዝፈትወሎም ሰባት እዮም። ወመን ኣሕሰኑ ቀውለን ምመን ደዓ ኢለላህ ወዓሚለ ሳሊሐን ወቃለ ኢነኒ ሚነል ሙስሊሚን ኢልካ ዳዕዋ ዝገብር ዩድዓ ዒንደላሂ ዓዚመን። ብሓቂ ወመን ኣሕሰኑ ቀውለን ምመን ደዓ ኢለላህ ወዓሚለ ሳሊሐን ወቃለ ኢነኒ ሚነል ሙስሊሚን። ወልሙእሚኑነ ወልሙእሚናቱ ባዕዱሁም ኣውሊያኡ ባዕድ የእሙሩነ ቢልማዕሩፍ ወየንሀውነ ዐኒል ሙንከር። ጸወታ ኣይኮነን። ስለዚ ኩንቱም ኸይረ ኡመትን ኡኽሪጀት ሊናስ ተእሙሩነ ቢልማዕሩፍ ወተንሀውነ ዐኒል ሙንከር። ድሕር ዳ ኣቲኻ ኣብ ዝኾነ ጉሩባት ርአ፣ ጉሩባት ናይ ሳሊሒን፣ ደየዘክር ብረመዳን የለን፣ ደየዘክር ብፍርሒ ረቢ የለን፣ ደየዘክር ንበራታዕ። ኣብ ቁርኣን ከሪም ትሓፍር ኢኻ ንስኻ። ገሊኡ ሰብ ብሰለስተ መዓልቲ ይኸትም፣ ገሊኡ ሰብ ብሓሙሽተ መዓልቲ ይኸትም፣ ገሊኡ ሰብ ብሓንቲ ረመዳን 10 ኸትማ የምፅኣልካ። ርእቲ ውድድር። ገሊኡ ሰብ ድማ ኣብ ገዝኡ ሙሳበቃ ገብር። ሙሳበቃ፣ ያ እዞም ደቀይ፣ ሎሚ ዘበን ክልተ ሻዕ፣ ሰለስተ ሻዕ ዝኸተመ ክንድዚ ሃድያ ኣለዎ። ክልተ ሻዕ ዝኸተመ ክንድዚ ሃድያ ኣለዎ። ሓንቲ ዝኸተመ ክንድዚ ኣለዎ። እዚታት ሰብ ሕጂ እቶም ቆልዑት፣ "ባባ፣ ባባ፣ ኣና ወሰልት ኪዳ?" ማሻ ኣላህ፣ ድሕር ኸቲሙ፣ ኣብኣ ከሎ ሃድያ ይወሃብ። ኣብዚ ድማ ኣሎ ገዛውቲ። ርኢኻ፣ ኩሉ ከከም ኣገዳስነት ናቱ እዩ። ከከም ኣገዳስነት ተገደሰ፣ ሙሳበቃ ዝገበረ፣ ተኣሽሙ ዘበለ፣ ርኢኻ፣ ገሊኦም ኣለዎ ቤተሰብ ድማ ኮፍ ኢሎም፣ ስድራ ቤት ኮፍ ኢሎም፣ ኣቦ ኮፍ ይብል፣ ቁርኣን ዝሰምዕ፣ እታ ኣደ ትቐርእ፣ ዳሕራይ እቶም ቆልዑት ኩሎም ድማ ዝቐርኡ ድማ ኣለዉ። ኣብ ገለ ስለዚ እዛ ዓመት እዚኣ ስን ኩሉ ክፅዕር ከም ዘለዎ እዩ። ኩሉ ክፅዕር ከም ዘለዎ ሲ እወኒ። ኣሎ ክፅዕር ከም ዘለዎ ጥራይ ዘይኮነሲ፣ ክንደይ ኣፍካር እውን ኣሎ ክገብሮ ዝኽእል ወዲ ሰባት። ባረከላሁ ፊክ ሸኽ ብርሃን። ብኣኻ ስለ ዝጀመርና ብሸኽ መሓመድ ዓብዱላ ክንውድእ ማለት እዩ። መሓመድ ዓብዱላ፣ ምናልባት ናይ መጨረሻ ናይ ምግቢ ዘኪርካ ነርካ እሞ ብዙሕ ሰብ በልዕ በልዕ እዩ ዘሎ። ከምኡ ዓይነት ሰብ ኣሎ። ኣብ ካልእ ግዜ ዘይበልዕ ዝነበረ ኣብ ረመዳን ዝገብሮ እቲ ምግቢ። ብኣንጻሩ ክኸውን ዝግባእ ማለት እዩ። 11 ወርሒ ክበልዕ ቀንዩስ ኣብታ ግን ተምሪ፣ ሕጂ ተምሪ ክንብል ከለና ኣብ ዓለም ዳርጋ ማይን ተምርን ኩሉ ሙስሊም ዝወዛ ስለ ዝኾነት ቁሩብ ተምሪ እንታይ ክትብለና ትኽእል? ናይ መጨረሻ ማለት እዩ። ተምሪ፣ الرطب سنة እዩ። سنة النبي عليه الصلاة والسلام። ኣኑ እንታይ ኢሎምና፣ እንድሕር ከተፍጥር ኮንካ ብሩጠብ ኢልካ። ተደይተኻኢሉ ብተምር። ሓታ ከማን ኣብዚታት ፍልልይ ኣሎ፣ ተረዲእካ ኣሎ? ሩጠብ غير ካልእ እዩ። ዓይነት፣ ሓደ ዓይነት ካብቲ ናይ፣ ካብኡ ዝተሓተ ድማ ተምሪ ተባህለ ኣሎ። ተደይኮነ፣ ተደይረኸብካ ብማይ ጌርካ ተፍጥር። እዚታት ገሊኡ ሰብ እቲ ቂማ ናቱ ኣይፈልጦን ስለ ዝኾነ ብሸለልትነት ወስዱ። ገሊኡ እንታይ ይገብር? ማይ መፂሉ ግርጥጥ የብላ። ኩልኩል ሓራም ኣይኮነን፣ ግን خلاف السنة። ንሕና ክንፀውም እንተኮይንና በቲ ሃዲ ነቢ ዓለይሂ ሰላቱ ወሰላም ስለ ዝኾነ ከነፍጥር ከለና እውን ብሃዲ ነቢ ዓለይሂ ሰላቱ ወሰላም ጌርና ኢና ነፍጥር። ስለዚ ሓንቲ እያ ትኣኽለካ። ሓንቲ ሓባ እንድሕር በሊዕካ፣ ተድሕሪኡ ከም ድላይካ እቲ ማይ ግርጥጦ ማለት እዩ፣ ዝሸግር ኣይኮነን። ካብኡ ዘሕዝን እንታይ ኣሎ? ገሊኡ ሰብ ኣነ ብዓይነይ ዝረኣኽዎ ብሽጋራ ዘፍጥሩ ኣለዉ። ያኒ 16 ሰዓት 17 ሰዓት ተዓጊዝካ ኣብዚኣ መፂኻ ነብስኻ ክትሕዛ ኣይከኣልካን ማለት ድዩ? ብሽጋራ ጌርካ ከተፍጥር? በል ካብቲ ናይ ፈዲላ ናይ ረመዳን ኣብ ረመዳን ክትቅየር ትኽእል ኢኻ። ኣብ ረመዳን ሽጋራ ምስታይ ክትገድፎ ትኽእል ኢኻ። ሊኣኑ እዚ ኩሉ ሰዓታት እዚ ሰብሪ ጌርካ ዝገደፍካዮ እቲ ተረፍ እውን ረብል ዓለሚን ክሕግዘካ እዩ። ኣብ ድመፅእ ዘሎ ብድሕሪ ረመዳን እውን ረብል ዓለሚን ክሕግዘካ እዩ። ንሃይ ክትገድፎ ኢኻ እቲ ተኣሽሙ። ክትገድፎ ትኽእል ኢኻ ማለት። እወ፣ በስ ንመን እዩ እዚ? ንያ ዘለዎ። ንያ ዘይብሉ ኣይገድፍን እዩ። ምስኣ ንድሕር ተዓሊቑ ኮይኑ ገሊኡ ሰብ ሕጂ ኣብታ ደገ ውፅእ ኢሉ ሰብ ምንትን ኣብቲ ስድራ ከይርእዮ ምንታን ኣላሁ ኣክበር ክብሎ ትኸኽ የብላ። ያ ለጢፍ። ነስኣሉ ላህ ልዓፊያ። لذلك السنة الإفطار على ዑለማ እንታይ ኢሎም? ዑለማ ጥብ ኢሎም ከብዲ ንድሕር ጠምያ ውዒላ ዝበለፀ ነገር ኣብ ከብዲ ዝኣቱ ቅድሚ ኩሉ ብልዒ፣ ቅድሚ ማይ ገለ ሽኮር ዘለዎ ጉዳይ ክኸውን ዝበለፀ ድማኒ እዚ ሩጠብ እዚ ተምሪ እዩ ኢሎም። ርኢኻ ኣለኻ? እዚ ስለ ዝኾነ ድማ እዩ። ስለዚ ኩሉ ብዋሒ ካብ ረብል ዓለሚን ስለ ዝኾነ ንዑ ክንክተሎ እሱ ነብሱ እውን ብኣጅሪ ኣለዎ። ስለዚ ከነጉድል ከኣ ኣለና ኣብ ምግቢ ማለት። ኣማ ኣብዚ እንድሕር በፂኻ ከም ግቡእ ወርሒ ረመዳን ክትኣቱ ከለኻ ኣነ ዝብል ዓለል ኣገል 5 ኪሎ ክትጎድል ኣለካ። ከምኡ እዩ ግቡእ። ላኪን ዘሕዝነካ ሕጂ ኣብዚ ንሪኦ ዘለና 5 ኪሎ በል 10 ኪሎ ዝውስኹ ኣለዉ። ሊኣኑ ኣብ ሱፍራ ዝቕረብ ብልዕታት ንበይን ዓይነቱ ገሊኡ ሰብ ማሻኣላ ንኩሉ የርክበሉ። ያኒ ብሓንቲ መዓልቲ ድምስስ ኣቢሉ ሓድር ድሕሪ ወርሒ ከምኡ ገይሩ ድማ ላሸክ እኑ እቲ ሚዛኑ ዘጠጥ ክብል ክውስኽ እዩ። ንሕና ሚዛንና ክውስኽ ኣብ ምንታይ እዩ ዝግባእ? ኣዳምሶን ኣብ ኢማን። ኣብ ኢማን። ኣብ ኢማን ዳኣ ክውስኽ ግበረ። ርኢኻ ኣለኻ? ኣብ ኢማን ላዕሊ ይኸይድ ኣሎ። ኣብቲ ሚዛን ናይ ተኣሽሙ ናይ ሰውነትና ድማ ክጎድል ኣለዎ። ሊኣኑ እዚ ተጎዲሉ ዳሕራይ እውን ዝመፅእ ዘሎ እቲ ነብስኻ እንዳፈኾሰ ኣብ ጣዓት ኣላህ ኣብ ዝያዳ ክቐርብ ማለት እዩ። ባረከላሁ ፊኩም። ምናልባት ሓፃር እያ ነይራ ኣብዛ መወሰኽታ ንእሽተይ በርዱ ስሑር እቲ ሱና ተምሪ ከስሕር ኣለዎ ኢሎም ሰይድና መሓመድ نعم سحور المؤمن التمر። ወስሑር ከዓ ኣፍደል እዩ። طبعا ተሳሓሩ። ሰብ ከይተሳሓረ ስቕ ኢሉ ተሳሓሩ فإن في السحور بركة ኢሎም عليه الصلاة والسلام ወተምሪ ገይሮም። ባረከላሁ ፊኩም፣ ሽክራን፣ ጀዛኩም ላሁ ኸይረን። ምክንያቱ ሓፂር እዩ ነይሩ፣ ብዙሕ ክንብል ንኽእል ነርና። ደሓን ኣብ ዝመፅእ ዘሎ ፕሮግራም ኣለና መዓልታዊ። መዓልታዊ ስለ ዘሎ። ባዕድ መዓስ እዩ? ድሕሪ ዙሁሪ ድዩ? መዓልታዊ ኣለና እንሻኣላ ፕሮግራም ናይ ሙሉእ እዚ ወርሒ እዚ ካብቲ ናይ ረመዳን ብዙሕ ኣይንወፅእና ማለት እዩ። ባረከላሁ ፊኩም፣ ጀዛኩም ላሁ ኸይረን። ክቡራት ተኸታተልቲ ክትሰምዑና ዝፀናሕኩም ካብ ቴሌቪዥን ሰላም እዩ። ብዛዕባ ከመይ ንቕበሎ ረመዳን እዩ ነይሩ ሎም መዓልቲ። ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.